ሃሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ትርእይኦ መብዛሕትኽን ሳብስክራይብ ዘይገበርክን ከኣ ሳብስክራይብ ግበራ፣ ላይክ ከኣ ግበርኦ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ናይ ስፕሪንግ ኢሰንሻል ሓደ ሓደ ነገር ዝፈተኽዎ፣ መብዛሕትኡ ግዜ ዝረኣኹኽን ግን ካብ መጠን ንላዕሊ ዝፈተኽዎ ዝጠቕመኒ ነገር ከርእየክን መጺአ ኣለኹ። እንጆይ ክትገብርኦ ተስፋ ገብር። መጀመርያ ግን ሓንቲ ሓፍተይ እዚ ኣይላይነር ከመይ ክትገብርዮ ገለ ኢላ ሓቲታትኒ፣ ኣብኡ ከለኹ ከርእየኪ እየ ማለት እዩ። ሕጂ እዚ ዝኾነ ኣይላይነር እየ ዝጥቀም። እዚ ግን እቲ ናይ ሲፎራ 12 ኣወርስ እሱ እየ ዝጥቀም ዘለኹ ለንቀነ። ኣብቲ ናይ ሲፎራ ሴል ከሎ 30% ክኸውን ከሎ ካብኡ ገዝኦ፣ ሙሉእ መዓልቲ ስለ ዝውዕል ማለት እዩ። ቅድሚ ሕጂ ኣርእየክን ነይረ። እዚ ቴሌፎነይ ንቕድሚት ክስታይ ስለ ዝቐድሖ ዘለኹ፣ ብቴሌፎነይ ስለ ዝቐድሕ ዘለኹ፣ እዚ ናይ ሴፎራ ብራንድ ጸሊም እሱ ምስ ገበርኩ ሽዕኡ በዚ ገይረ ኣብቲ ጫፍ ከምዚ እዚ ዓይነት ብራሽ ገይረ ነዚ ኣብዚ ምእንቲ ኮፍ ክስታይ ከይከውን በዚ ገይረ ክስታይ ገብሮ ማለት እዩ። ከምዚ ገይረ ክስታይ ገብሮ ማለት እዩ። ድሓር ከምዚ ኣብዚ ክስታይ ድኸውን ኣይከውንኒ ማለት እዩ። እዚ እየ ዝጥቀም። ኣብ ታሕቲ ሕጂ ብራውን እየ ገይረ ዘለኹ። ከምቲ ዝበልኩኹም ብራውን ኣብ ታሕቲ ገብር እየ ማለት እዩ መብዛሕትኡ ግዜ። ኣብዚ ከዓኒ ጸሊም ገይረ ኣለኹ። ነቲ ጸሊም ግን ከምዚ ገይረ ስማሽ ገብሮ ማለት፣ በዚ ገይረ ክስታይ ገብሮ፣ ብለንድ ገብሮ ማለት እዩ። በዚ ብራሽ ገይረ ከምኡ ገይረ ስለ ዝገብሮ ብዙሕ ጸንሕ ማለት እዩ። ካልእ ከዓኒ ሓንቲ ሓፍተይ ከዓኒ እዚ ናይ ትሽትሽና ዘሎ ጸሊም ገለ ብምንታይ ኢና ንሰዶ ድበልክኒ ከዓኒ፣ ንዓይ ኣብዚ ናይ ምስ ወለድኩ ገለ ኣብዚ ክሳደይ ገለ ነይርኒ እዩ ጸሊም ጸሊም ማለት እዩ። ዋላ ኣብዚ ናይ ትሽትሽካ ገለ ድወጽእ ምስ ነብሰ ጸር ከለኻ እዚታትካ ድጽልም ገለ ማለት እዩ። እዚ እየ ድጥቀም። እዚ ድኾነ ባዲ ስክራብ ማለት እዩ። ባዲ ስክራብ በቲ ቅድሚ ሕጂ ደርኣኹኽን ጨርቂ መሕጸቢ ካብ ኣማዘን ገዛእኹ ኣፍሪካን ክስታይ ገለ ኢልና ዝበልኩኽን ስክራብ ናይ ግድን ክንገብር ኣለና ማለት እዩ። ሻወር ክንገብር ከለና ኣብ ሰሙን ኣትሊስት ክልተ ግዜ ገለ ጽቡቅ ጌርና እዚ ትሽትሽና ክስታይ ክንገብሮ ኣለና። ካልእ ኣሎ ኣብ ሰርች ዝገበርክዎ ኣይገዛእኹን፣ ፈቲነ ይፈልጥኒ ግን ኣምፅኤ ከርእየኪ ሓደ መዓልቲ። ግን እዚ እንድሕር ጌርካ ኣብ ሰሙን ኣትሊስት ክልተ ግዜ፣ እዚ ብዙሕ ግዜ ደርእየክን ማለት እዩ። እዚ ናይ ትሪ ሃት እዚ ባዲ ስክራብ ማለት እዩ። ነብስና ናይ ግድን ስክራብ ክንገብሮ ኣለና፣ ልምፅምፅ ክብል ማለት እዩ። እንደገና እቲ ጸሊም ጸሊም ዘለና ከዓ ይጠፍእ። ኣጸቢቕና ከዓኒ እዚ መፋሕፍሒ ጨርቂ ገለ ከዓ ክንጥቀም ኣለና። እቲ ኣፍሪካን ክስታይ ደርኣኹኹን ዝኾነ ዓይነት ዋላ ናይ ጎልፎ ነገር ቁርፅ ኣቢልካ ኣጸቢቕና፣ ናይ ግድን ኣይኮነን ክንገዝእ፣ ኣጸቢቕና ስክራብ ክንገብሮ ኣለና። ድሓር ከዓኒ እዚ ባዲ ኦይል ገለ ጌርና ማለት እዩ ነብስና ክስታይ ምስ ገበርናዮ ጽቡቕ ኮን። እዚ ባዲ ስክራብ ግን ክኸይዱ እንድሕር ተኸታቲልና ኣብ ክስታይ ጌርናዮ ማለት ኣብ ሰሙን ኣትሊስት ክልተ ግዜ ሰለስተ ግዜ እንድሕር ጌርናዮ ክኸይድ እዩ ማለት እዩ። ሕጂ ናብቲ ፈትየ ዘለኹ ጽቡቕ ጽቡቕ ንዓይ ዝጠቐመኒ፣ ኣነ ወላ ሓንቲ ካብዚ ዩቱብ ገለ ካብዚ ዘርእየክን ወላ ሓንቲ ከምቲ ስፖንሰር ገለ ገለ ተገይረ ኣይኮንኩን። ብገንዘበይ ገዚኤ እዚ ናይ ብልበይ ፈቲነ ዝጠቐመኒ ንዓኽን ከዓ ክጠቕመክን ኢለ እየ ዘርእየክን። ኤኒወይ ሕጂ እቲ ቫይታሚን ቅድሚ ሕጂ ዘርኣኹኽን ብጣዕሚ ፈትየ ዝበልኩኽን እዚ ምስ ወዳእኽዎ ካልኣይ ዝገዚኤ ማለት እዩ። እዚ ለሚ ግሎው ድብል ቫይታሚን ሕጂ ክትሪኦ ከለኽን ንስኽን በዚ ክትሪኦ ማለት እዩ። ስክሪንሻት ክትገብርኦ ትኽእላ ኢኽን። ኣነ ቴሌፎነይ ንቕድሚት ገይረ ክስታይ ስለ ዝቐድሕ ስለ ደይሪኦ ከምቲ ንድሕሪት ገይረ ኣይቀድሖን እየ። እዚ ለሚ ግሎው ድብል ካብ ታርጌት፣ እዚ ናይ ካርዳሽን ክስታይ ናይ ጓል ካርዳሽን ዋን ኦፍ ደም፣ እዚ ብጣዕሚ ክስታይ፣ እዚ ብጣዕሚ ኮርትኒ ካርዳሽን ናታ ብራንድ እዩ፣ ግን ብጣዕሚ ብጣዕሚ ጽቡቕ እዩ። እንደገና ቪገን እዩ። ብጣዕሚ እዚ ብጣዕሚ ስለ ዝፈተኽዎ ምስ ወዳእኻዮ እዩ ዝሰርሕ ኢለክን ነይረ። በቃ ምስ ወዳእኽዎ ካብ መጠን ንላዕሊ ስለ ዝፈተኽዎ ወላ ንጨጉሪ ወላ ንስኪን ገለመለ ማለት እዩ። ካልኣይ ግዜ ገዚአዮ። ካልኣይ ግዜ ከማን ኣብዚ ፍርቂ በፂሑ ኣሎ ማለት እዩ። ካብ መጠን ንላዕሊ ፈትየዮ። እዚ ብጣዕሚ ጽቡቕ፣ ብጣዕሚ ተሰማምዓኒ ማለት እዩ። እንድሕር ክትገዝኦ ደሊኽን ኣብ ታርጌት ወላ ኣለክን ወላ ኣብ ኣልታ ኣለክን ማለት እዩ። ካልእ ከዓኒ ቫይታሚንስ ዋን ሰደይ ከዓኒ ኣርኢና ኢልክናኒ ነርክን። እዚ እየ ዝወስድ ኣነ ማለት እዩ። እዚ ቫይታሚንስ ዋን ሰደይ ትጋሚ ወስድ ነይረ፣ ሕጂ ትጋሚ የብለይን። እዚ እዩ ዘለኒ ማለት እዩ። እዚ ከዓ ብጣዕሚ ጽቡቕ ሓንቲ ቫይታሚን እዚ ወላ ዶክተር እንድሕር ሓቲትክን ካብ ኦቨር ደ ካውንተር ገዛ እየ ክብለክን ማለት እዩ። እንታይ ዓይነት ቫይታሚን ክንወስድ እንድሕር ኢልክንኦ ቫይታሚን ግን ቫይታሚን ዲ ዋንስ ውመን ዋንስ ደይ ግን የግጅፈና እዩ ገለ ብላ እየን። ቫይታሚን ድሕር ወሲድና የግጅፈና እዩ ገለ ብላዕን ንዓይ ኣየግጅፈንን እዩ። እወስድ እየ ማለት እዩ። ሓንቲ ካብዚ ቀንዲ ግን ቀንዲ ክንወስድ ዘለና ግን ኣይደን ወላ ንዶክተርክን ሓቲትክን፣ ኣነ ካብ ናተይ ተመክሮ ማለት እዩ፣ ብፍላይ ኣብዚ ዓዲ ክስታይ ዘለኽን ኣብዚ ዓዲ በረድ ኣብዚ ዓዲ ቁሪ ንነብር ማለት እዩ፣ ቫይታሚን ዲ ናይ ግድን ክንወስድ ኣለና። ናይ ብሓቂ ናይ ብሓቂ ኣነ ቀደም ኣይወስድን እየ ነይረ። እዚ ርእስኻ በዚታትካ ድሕመካ እዚ ትደኽሞ ገለመለ ብጣዕሚ ቫይታሚን ዲ ካብ መጠን ንላዕሊ ጠቓሚ እዩ። ንዶክተርክን ሕተታ ክንደይ ከም ትወስዳ፣ ግን ቫይታሚን ዲ ከዓኒ ካብ መጠን ንላዕሊ ጽቡቕ እዩ ማለት እዩ። ንዓይ ዝጠቐመኒ ማለት እዩ። ሓደ ሓደ ግዜ ብፍላይ ዊንተር ክኸውን ከሎ ፀሓይ ስለ ዘይንረክብ ድኽም ትብል፣ ርእስኻ ክስታይ ትኸውን፣ ከብደካ ገለመለ። እዚ ብስነ ስርዓት እንድሕር ቫይታሚን እናወሲድና ግን ጽቡቕ መግቢ ከዓ ሄልዚ ዝኾነ መግቢ ወላ በዓል ዓደስ ገለ ሕጂ ጽቡቕ ሲምፕል ነገር እዚ መግቢ ማለት እዩ። ከምዚ ከቢድ ዘይኮነ ስብሒ ዘይብሉ ገለመለ ከዓ ጽቡቕ ወላ ንውሽጥና ወላ ንደገና ማለት እዩ። ካልእ ከዓ ኣጸቢቐ ጸቢቐ ጸቢቐ ካብ መጠን ንላዕሊ ዝፈተኽዎ እዚ ቫይታሚን ሲ ዝበልኩኽን ከርእየክን እየ ኣፕዴት ዝበልኩኽን ንእሽተይ እያ ትኣኽለካ ማለት እዩ። ቀልጢፉ ኣይውዳእን እቲ ከምዚ ሕፍስ ዝበለ እቲ ደርኣኹኽን እዚ ቫይታሚን ሲ ካብ ኣማዞን ዝገዛእኽዎ ማለት እዩ። እዚ ካብ መጠን ንላዕሊ እየ ፈትየዮ። እዚ ግሪን ታንጀሪን ቫይታሚን ሲ ዳርክ ስፖት ዝብል ዳርክ ስፖት ሰሪም ዝብል ማለት እዩ። ካብ መጠን ንላዕሊ ፈትየዮ። ናይ ማዘርስ ደይ ሴል ኣሎ ኣብ ኣማዞን። ሕጂ ካልእ ከዓ ገይረ 40% ሴል ኣሎ እዚ ቫይታሚን ሲ ማለት እዩ። ሕጂ ለውጢ ነቲ ኮሳሬክስ ዘርእየክን ነበርኩ ኩሉ ግዜ ሓደ ሓደ ግዜ ለውጢ ገለ ዝብል ነበርኩ ማለት እዩ። እዚ ቫይታሚን ሲ ከዓ ካብ መጠን ንላዕሊ ስለ ዝፈትኽዎ ከዓኒ ሕጂ እዚ ይጥቀም ኣለኹ ማለት እዩ። ካልኣይ ግዜ ካልኣይ ኦርደር ገይረ ኣለኹ። ትማሊ ገይረዮ ማለት እዩ። ናይ ማዘርስ ደይ ሴል ስለ ዘሎ እዚ ካብ መጠን ንላዕሊ ነቲ ገጽካ ከዓ ኣብርህ ብለካ ማለት እዩ። ከምቲ ድብሎ ናይ ብሓቂ ማለት እዩ። ኮሪያን ስኪን ኬር በቃ the best, the best። እቲ ቅድሚ ሕጂ ዘርኣኹም ኩሉ ግዜ መብዛሕትኡ ግዜ እሱ እየ ዘርእየክን። እሱ ለንቀነ ዝገብር ቀኒ ምስኡ ከዓኒ እቲ ስነል ሚዝዮም ሕጂ ቁሩብ ዕረፍቲ ሂበዮ ማለት እዩ። ምስኡ ከዓ እዚ ማይ ስሴዶ ከዓኒ እዚ ስሴዶ ከዓ ካብ ቲጄ ማክስ እየ ዝገዝኦ ኣነ ዝበልኩኽን። በቃ ሕጂ ንኣብነት ኣልታ ኣብዚኣ ቲጄ ማክስ ኣብዚኣ እየን ዘለዋ ማለት እዩ። ሕጂ እቲ ኮንዲሽነር ዝገዝኦ ኣብ ኣልታ ብጣዕሚ ክቡር፣ ብፍርቂ ዋጋ ከዓ ኣብ ቲጄ ማክስ ማለት እዩ። ሶ ካብ ቲጄ ማክስ እንድሕር ገዚእኽን ዝኾነ ነገር ጽቡቕ ነገር ዝበልኩንኦ ካብኡ ፒክ ግበርኦ ማለት እዩ። እዚ ስሴዶ ከዓኒ ምዚ ቫይታሚን ሲ ክትጥቀመሉ ቀንየ ማለት እዩ። እዚ ኩሉ ግዜ ዝገብሮ ምግቢ ንገጽካ እዩ ድብለክን እዚ ሞይስቸራይዘር ማለት እዩ። እዚ ከዓ ናይ ጃፓን እዩ። ስሴዶ በዚ ሽሸዶ እዩ ድብል ግን ስሴዶ እዩ ዝንበብ ማለት እዩ። እዚ ከዓኒ ክልቲኤን ገይረ እዚኤን ካብ መጠን ንላዕሊ ገጸይ ጽቡቅ ኮይኑ ማለት እዩ። ጽቡቅ ኮይኑ ክገብረሉ ቀንየ። ሕጂ እዚኣ ከዓ እታ ቫይታሚን ሲ ካብ መጠን ንላዕሊ ጽቡቅ እዩ። እንድሕር ገዝኦ ደሊኽን ኣጸቢቑ ዲስካውንት ኮይኑ ድሕጉሰካ ከዓ ዋግኡ እዚ ናይ ኮሪያን ስኪን ኬር ካብ ኣማዞን ንገዝኦ ማለት እዩ። ሕሱር ዋግኡ ከዓ ኣጸቢቑ ዝጎደለ ማለት እዩ። ደስ ዝብለካ ኮሎስ ዝጠቅም ከዓ እቲ ክስታይ ኣብኡ ደሎ ክስታይ ከዓኒ በቃ ሃርም ዘይገብር ብጣዕሚ ዝጠቅም ማለት እዩ። እታ ሳንስክሪን ከዓ ኖ ኮሽን ዛስ ቢዲ ኦፍ ጃንሰን ሳንስክሪን። በቃ ሰብ እዚ ቤስት ሰለር ክበሃል ከሎ እዚአን ኢንፍሉንሰራት ክስታይ ዝገብርኦ ጽቡቕ እዩ። ብዙሕ ሰብ እንድሕር ርኢኻ ረቪው እንድሕር ገዚእኻ በቃ ሓደ ሰብ እንድሕር ሕማቕ ኮይኑ በቃ ኣትሊስት ሓደ 10 ሰብ ገለ ሕማቕ ክብል እዩ ማለት እዩ። ግን እቲ ጽቡቕ ዝብልኦ ምስ ፈተንካዮ ካብ መጠን ንላዕሊ በቃ ጽቡቕ ማለት እዩ። እዚ ሳንስክሪን ከዓኒ እዚ ብቐዳማይ ደርኣኹኽን እዚ ሳንጉን ዝብል እዚ ላይት እንድሕር ኣሎ ሕጂ ስኽን በዚ ክንትርእዮ ማለት እዩ። በዚ እዚ ሳንጉን ድብል ሳንስክሪን ኮሪያን ሳንስክሪን ከዓኒ ኣብቲ ብቐዳማይ ዘርኣኹም ቪድዮ ኣብቲ ዲስክሪፕሽን ባክስ ኣሎ ማለት እዩ። ካብ መጠን ንላዕሊ ካብ መጠን ንላዕሊ ካብ መጠን ንላዕሊ ፈትዮ ማለት እዩ። ካልእ ከዓኒ እዛ ጨና ከዓኒ እዚኣ ጨና በቃ ካብ መጠን ንላዕሊ ጥዕምቲ እንደገና ከዓ ፎካስ ሙሉ መዓልቲ ምስዚኣ ገይረ ምዚ ዘይቲ ዝገብር ምሽ እዚ ዘይቲ እዚ እዚ ኮኮዋ ባተር እዚ ኮኮዋ ባተር እዚ ካብ ፓልመርስ ከምዚ ሰለስተ ገለ እዩ ዘለኒ። ብጣዕሚ እየ ድፈትዎ ማለት እዩ። ሓደ ብላዕሊ ሓደ ብታሕቲ ገለ እየ ደቐምጥ። ካብ መጠን ንላዕሊ እየ ድፈትዎ። እዚ ዘይቲ ነብሰይ ምስ ተሓፀብኩ ኩሉ ገብረሉ ማለት እዩ። እሱ ገይረ እዚ ሎሽን ገይረ እዚ ሎሽን EOS ሎሽን ደርኣኹን ገይረ እዚ ገይረ ምስ ወዓልኩ ኩሉ ሰብ በቃ ዋ እንታይ ጨና ክተለኺ ደለኻ እንታይ ጨና በቃ ብጣዕሚ ጥዑም ጨና ጥዑም ጨና ማለት እዩ። እዚኣ ሕጂ እዚ ናይ ዓረብ ክስታይ ማለት ናይ ዓረብ ጨና ደርኣኹን ናይ ኣማዞን ከዓ ካብ መጠን ንላዕሊ ካብ መጠን ንላዕሊ ጥዑም ሃሳስ ማለት እዩ። ጥዑም ከሎስ ሃሳስ ሙሉእ መዓልቲ ከዓ ነብስኻ ውዕል ማለት እዩ። ክጥዕም መዓት እዩ። እዚ ከዓ ብጣዕሚ ፈትየዮ ማለት እዩ። ካልእ ከዓ እንታይ ከርእየክን ደልየ፣ እዚ ከዓኒ እዚ ናይ ኣፍ መሕፀቢ ማለት፣ እዚ ናይ ኣፍ ናይ መልሓስ ታንግ ስክሪፐር ከዓኒ እዚ ናይ ብሓቂ ሪኮመንድ ገብር ንኩላትክ ማለት እዩ፣ ንኩላህና ማለት እዩ። ወላ ንፋሚሊና ገለመለ። እዚ ኣብ መልሓስና ደሎ ርስሓት መልሓስና ክስታይ ጌርና ደይ ንፈልጥ፣ ስንና ጥራሕ ብራሽ ጌርና ክስታይ ንገብሮ ማለት እዩ። እዚ ከምዚ ጌርካ መልሓስካ ኣውፂኻ ማለት እዩ። ከምዚ ጌርካ ከምዚ ምስ ገበርካ ምስ ኣፅረኻዮ መፅረዪ እዚ መዓት ርስሓት እዩ ዘሎ። በቃ መልሓስና ከምኡ ዶ ይመስለና ማለት እዩ። እዚ ፃዕዳ ዝኾነ መልሓስና ገለመለ ኣብ በቃ ፈትኖ እሞ እዚ ዋላ ካብ ኣማዞን ዋላ ካብ ትጂመ ካብ ዝኾነ ቦታ ገዚእኽን እዚ ታንግ ስክሪፐር ወይ ከዓ ታንግ ክሊነር ኢልክን ከዓ እዚ ናይ ብሓቂ ሪኮመንድ ገብር ማለት እዩ። ካብ መጠን ንላዕሊ ፅቡቕ እዩ። ኣብቲ መልሓስና መዓት ርስሓት እዩ ዘሎ፣ ከምኡ ዶ ይመስለካ ማለት እዩ። ኣነ ሕጂ ቀደም እዚ ደይጥቀም ከለኹ ብራሽ ገይረ ከምዚ ከም ዝገብሮ ነይረ። እዚ ግን ናይ ብሓቂ ላይፍ ቼንጂንግ ክስታይ እዩ፣ ብጣዕሚ ፅቡቕ እዩ ማለት እዩ። እዚ ከዓ ክትገዝኦ ናይ ግድን እዚ ክትገዝኦ የተባባዓክን ማለት እዩ። ኩላትና ወላ ንዓና ወላ ንፋሚሊና ማለት እዩ። እዚ ክለምድ ኣለና፣ ካብ መጠን ንላዕሊ ፅቡቕ እዩ። እዚ ናይ ሎማዓንቲ ኤኒወይ እዚኣ ከዓ ክብለክን ደልየ ነይረ። እቲ ቀደም ፀሊእያ ዝነበርኩ ጨና ከዓ እዚኣ ሊብረ ከዓኒ ለንቀነ ከዓ ኣብ መንጎ ክገብራ ቀኒ እዚኣ ከዓ ብጣዕሚ ፈትየያ ማለት እዩ። ሕጂ I don't know ምስቲ ሓዋዊሰ ስለ ዝገብሮ ዘለኹ ድዩ ሕውስውስ ኣቢለ በቃ ሕውስውስ ኣቢለ ጨናታት ክገብር ከለኹ እዚኣ ሓዊሰ ምስኡ ከዓ ዳርጋ 2 ዓመት ድያ ገለ 2 ዓመት ከማን ሓልፍ ዝነበረትኒ ጨና እዚ YSL ሊብረ ማለት እዩ። መጀመርያ ብዙሕ ኣይፈተኽዎን ነይረ በይኑ ክገብሮ ከለኹ፣ ሕጂ ግን ሓዋዊሰ ምስዚታት ገለ ክገብሮ ከለኹ በቃ እቲ ብጣዕሚ በቃ ክዳውንትኻ ገለ ገዛኻ ገለ ኩሉ ከምኡ ጨኑ ኩሉ እንት እንዳ ክዳውንትኻ መቐመጢ ሕውስውስ ኣቢልና ጨና እንድሕር ተለኺና እዚ ባዲ ስፕሬይ ናይ ቪክቶርያ ሴክሬት ገለ ገለ ጌርና ማለት እዩ። ሙሉእ መዓልቲ ጥዑም ክንጨኑ ንውዕል። ሎማዓንቲ እዚኣ ናይ ስፕሪንግ ኤሴንሻል ኣነ ካብ መጠን ኣይኒኦ እዚኣ ከዓ ረስቲዐያ፣ ሶሪ። እዚ ከዓኒ ሕጂ ጨጉረይ እንዳገበርኩ ከለኹ እየ ዘኪረዮ፣ እዚኣ ከዓ ከርእየኒ የለ ማለት እዩ። ኩሉ ግዜ ዘርእየክን ማለት እዩ። እዚ ኤጅ ኮንትሮል፣ ኤጅ ቡስት ኤጅ ኮንትሮል ዝብል ከዓ እዚ ጨጉረይ ሕጂ ዝፀሊም ማለት እዩ። እዚ ክፍት ክፍት ዝብል ኣብዚ ከምዚ ናይ ስኒ ብራሽ ወይ ኤጅ ኮንትሮል ብራሽ ጌርክን ከምዚ ጌርና ኣብዚ ግብር ምስ ኣበልና እዚ ጭቃ ነገር እዩ። ኣብ ዓራትካ ክስታይ ይኸውን እዩ ማለት እዩ። መተርኣስ ክንድቅስ ከለና ዝኾነ ነገር ካልእ መተርኣስ ኤክስትራ ጌርና ንጎ ነውፅኦ ክንገብር ኣለና። ኣብቲ ፀሊም ኣብኡ ፅይቕ እዩ ማለት እዩ። ግን ካብ መጠን ንላዕሊ ከም ዘፅላኣካ ፀሊም ገለ ኣይኮነን እዚ ጨጉሪ። በቃ ከምዚ ሙሉእ መዓልቲ ትውዕል ማለት እዩ። እንድሕር ኣብዚ ክፍት ክፍት ዝበለ ጨጉሪ ኣለክን ኣብ እዚ ፅቡቕ እዩ ማለት እዩ። ብዙሕ ግዜ እየ ዘርእየክን። እዚ ፅቡቕ ኤጅ ኮንትሮል እዩ። ወላ ኣብ ኣማዞን ኣሎ፣ ተን ደይትረኽቦ ኢዚ ኣክሰስ ማለት እዩ። ካብ መጠን ንላዕሊ ፅቡቕ ስለ ዝኾነ ሕጂ ክእትዎ ኣይሓሰብኩን ነይረ ኣብዚ ቪድዮ፣ ግን እንዳገበርኩ ከለኹ ምስ ረኣኹ ማለት እዩ። ኣብዚ ናይ ስፕሪንግ ኤሴንሻል ዘርእየን ሕጂ ሎማዓንቲ ከርእየን ኢለ ማለት እዩ። ካልእ ከዓ ላሽስ ከዓ እንድሕር ለሚድክን ከዓ ፅቡቕ እዩ ማለት ከምዚ ዝንጥ ኢልካ ክትወፅእ ከለኻ ቅይር ኣብለካ ማለት እዩ። መብዛሕትኡ ግዜ ኣነ ሕጂ ከምዚ መዓልታዊ ኣይኮንኩን ላሽስ ትገብር፣ ግን ክትገብር ከለኻ ዓይንኻ ዓብ የምስሎ ማለት እዩ። ቀስ ኢልክን ተላመዳ ማለት እዩ ላሽ ምግባር። ኣነ እቲ ሜክኣፕ ገለ ኣርእና ትብላኒ ከምዚ ምሻሎ ባዕለይ ተማሂረ ገለ ደይኮንኩ ባዕለይ ክስታይ ገይረዮ ባዕለይ ሜክኣፕ ስለ ዝፈቱ እየ ዝገብር። እንድሕር ከምዚ ናተይ ከርእየክን ደሊኽን ግን እዚ ኣነ ዝገብሮ ክስታይ ከርእየክን ግን ኣይተማሃርኩን ገለ መለ ባዕለይ ብኤክስፐሪንስ ሜክኣፕ ስለ ዝፈቱ ማለት እዩ። እንድሕር ከርእየክን ደሊኽን ግን ሓደ መዓልቲ ከርእየክን እየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ፕሊስ ከይወፃኽን ከለኽን ሕጂ ሳብስክራይብ ግበሩ። እተን ሳብስክራይብ ዘይገበርክን፣ እተን ኩሉ ግዜ ሳፖርት ገብራን ኣሕዋተይ ብጣዕሚ እየ ዝፈትወክን ብጣዕሚ እየ ዘመስግነክን። የቐንየለይ። ኣብ ቀፃሊ ብኻልእ ቪድዮ ክሳብ ንራኸብ ከዓ ብሰላም የራኽበና። ባይ።